ባቢሎን ደራሲ ዶክተር ክብርኣብ ፍሬ ንፋና ንኣልጋንሽ ሓበንን ሕልናን ንተፀዋርነተንን ፍቕረንን እዛ መጽሓፍ ኣበርኪተየ ኣለኹ ምስጋና ዝኾነ ይኹን መጽሓፍ ክጽሓፍን ከሎ ክምህር ወይ ከዓ ሓበሬታ ክመሓላልፍ ዝሓለነ ይኸውን ጠሊቕካ እንተ ደኣ ርኢኻዮ ኸዓ መጠኑ ዶ ኣይፈላለ እምበር ኣብ ነፍሲ ወከፍ መጽሓፍ ገለቑም ነገር ይርከቦ እዩ መጽሓፍ መሃርን ሓባርን ክኸውን እንተ ደኣ ኮይኑ እቲ ኣብ መጽሓፍ ዝውዕል ቃላትን ኣሰኻኽዑኡን ዘይተሓላለኸን ቀሊልን ክኸውን ይምረጽ ተነቢቡ ብቐሊሉ ክርዳእ ዘይኽእል በቢግዜኡ መዝገበ ቓላት ኣብ ምውካስ ዘምርሕ መጽሓፍ ከበርክቶ ዝኽእል ቁም ነገር ድሩት እዩ መጽሓፍ ኣብ መወዳእትኡ ናይ ሓደ ሰብ ማለት ናይ ደራሲኡ ስም ጥራይ ሒዙ እኳ እንተወፀየ ናብ ኢድ ነባቢ ግቡእ ቅርፂ ሒዙ ንኽበጽሕ ዝሕግዙን ዝተሓባበሩን ቁፅሪ ሰባት ኣዝዩ ልዑል እዩ መብዛሕትኡ ግዜ ከዓ እዞም ሰባት እዚኣቶም ዝገብርዎ ኣስተዋጽኦ ንሓገዞም ምስጋና ካብ ምቕራብ ሓሊፉ ዝተፃወትዎ ልዕሊ ግደ ብግቡእ ምቅላሕ ስለ ዘጸግም እቲ ሓገዞም ከም ዓብዪ ቁም ነገር ከይተቖፅረየ ይሓልፍ ኣነ እውን ነዛ ልቢ ወለድ መጽሓፍ እዚኣ ክጽሕፍን ከለኹ ኣንቢቦም ርእቶኦም ንዝሃቡኒ ኣራሚ ሓሳባቶም ንዘወፈዩለይ ኣብ መጽሓፋን ግቡእ ቅርጻ ሒዛ ንኽትወፅእን ዝሓገዙኒ ሓያሎ ሰባት እቲ ንሳቶም ዘበርከትዎ ቁም ነገር በዘን ውሕዳት ቃላት ክግለጽ ዘይከኣል ምዃኑ ክሕብርን ከለኹ ምስጋናይ ምስ ሓገዞም ዝመጣጥን ከም ዘይኮነ ብምእማን እዩ ኣብዚ ብፍላይ ስሞም ክጠቅስ ዝደሊ ኣቶ ኣፈወርቂ ፍሳጼን ተጋዳላይ ዮሃንስ ሃብተ ስላሴን ኣንቢቦም ኣራም ርእቶኦም ስለ ዘበርከቱለይ ኣብ ትካል ኤምባይካ ኣቶ ዳንኤል ምሕረት ኣብኒ መሳርሕቶምን ብኮምፒውተር ብምጽሓፍ ቃላት ብምእራምን እቲ ናይ መወዳእታ ቅርጻ ክትሕዝ እውን ዓብ ግደ ስለ ዝተጻወቱን ወሰን ዘይብሉ ምስጋናይ ኣበርከተሎም ብዙሓት ደረስቲ ጸሓፍዎ መጽሓፍ ንስድራ ቤቶም ብምውፋይ ስለ ትዕግሥቶምን ተጸዋርነቶምን ስለ ምትብብዖምን ፍቕሮምን ብምግላጽ ምስጋንኦም ይቕርቡ ነዛ መጽሓፍ እዚኣ ጽሒፈ ክሳብ ዝውድእ እዛ ሓቂ እዙ ብዙሕ ኣይርዳእንን እዩ ነይሩ ሕጂ ግን ንድሕሪት ተመሊሰ እቲ በዓልቲ ቤተይን ደቀይን ከምኡውን ኣደይ ኣነ ነዛ መጽሓፍ ጽሒፈ ክሳብ ዝውድእ ዝሕለፈኦ ጸገማት እናዘከርኩ ከመስግነንን እዛ መጽሓፍ እውን ነቲ ዝፈጠር ኵለን ጸገማት ብምርዳእ ንዓታትን ክትውፈ ግቡእ ስለ ዝመስለኒ ንጽንዓተንን ትዕግሥተንን ኣወፍያ ኣብ መወዳእታ ኸዓ ኣብ ላዕሊ ዝጠቐስክዎም ሰባት ንምጽፋፋን ተነባቢት ንኽትኸውን ልዑል ግደ እኳ እንተተጻወቱ ብምኽንያት ናይዛ መጽሓፍ ዝመጽእ ጌጋታት ናይ ደራሲኣ ሓላፍነት ደኣ እምበር ንዓታቶም ከምዘይምልከት ክገልጽ እፈቱ ዘለዓለማዊ ዝኽሪ ንስዋዕትና ደራሲ መቕድም ወዲ ሰብ ባህላዊ ደረጅኡ ንኽዕብን ክዕምቕን ብዙሕ ኣገባባት ክጥቀም ይኽእል ሓደን መሰረታውን መንገዲ ግን ታሪኹ ቅርስታቱ ልምዱ ወግዕታቱ ሕግታቱን ቋንቁኡን ኣብ ጽሑፍ ናይ ምድብታር ባህሊ እዩ ኣብ ዘለናዮ ኣዝዩ ፍጡን ዓለም ተመክሮና ስምዒታትና ኮታ ሓፈሻዊ ፍልጠትና ኣብ መዝገብ ዝተፈላለዩ ዝመትበሮም ጽሑፋትና ማለት ኣብ ናይ ታሪክ ስነ ፍልጠት ስነ ጽሑፍ ወዘተ ተዘይሰፊሮም ኣብ ናይ ምዕባሌ ጎደና ስድርኳ ክንጓዓዝ ኣይንኽእልን ካብ ወግዓውያን ጐስጓሳት ንዝተፈላለየ ዓውደ ፍልጠት ባህሊ ስነ ምግባር ወዘተ ንምትሕላፍ ካብ ዝግበሩ ጻዕርታት ዝሓየለ ብስነ ጽሑፍ ኦድዮ ቪዥዋል ድራማ ዝመሓላለፍ እዩ በዚ ዝተጠቕሰ ኣገባባት ሓደ ካብኡ ስነ ጽሑፍ ዝመሓላለፍ ጽልዋ ኣብ ሓደ ሕብረተሰብ ዝሰርጽን ዕድመ ዘለዎን እዩ እዚ ተደላይ ዝኾነ መድረኽ ናይ ስነ ጽሑፍ ግን ብምህለላ ወይ ብትምኒት ኣይመጽን እዩ ብምጽሓፍ ጥራሕካ እዩ ዝመጽእ ምጽሓፍ ዝከኣልን ዝበሃግን ከ መዓስ እዩ ኣብ ታሪኽ ስነ ጽሑፍ ሕብረተሰብና ንድሕሪት ቁሊሕ ኢልና እንተረኣና ዝድነቕ ግን ዝተበታትኸ ናይ ዘመናዊ ኤርትራ ጽሑፋት ተሰርዓሉ መድረኽ ኮይኑ ኣቦና ኣቶ ወልደ ኣብ ወልደ ማርያምን ካልኦት መሳትኦምን ጸሓፍዎ ናይ ጽሑፍ ሃብቲ ኣውሪሶምና እዮም ቀጺሉ ዝመጸ ወለዶ ብበዓል ሙሳ ኣሮን በየነ ሃይሌ ወዘተ ቀጻልነት ንኽቦ ፈቲኑ መግዛእቲ ግን ኰሊፍዎ ነዚ መግዛእቲ ዝኸለፎ ሰውራ ኤርትራ ብምቕጻል ነቲ ናይ ስነ ጽሑፍ ባህሊ ንምትብባዕ ዘይተገብረ ጻዕሪ ነይሩ ክበሃል ኣይከኣልን እዩ እዚ ኣብ ዘለናዮ መድረኽ ዝውተር ዘሎ ናይ ስነ ጽሑፍ ባህሊ ይኹን ቋንቁ ኸዓ ውፅኢት ቃልሲ ዝብ ኤርትራ ንሰውርኡን እዩ
ሓደ ዝፀንሐ ዛጊት ኣብ ጠባያት ሕብረተሰብና ክውገድ ዘለዎ ኣብ ምፅሓፍን ምንባብን ዘሎ ሓፈሻዊ ኣሉታዊ ኣረኣያ እዩ። ገለ ብፆት ነቲ ነዊሕ ሰዓታት ምፅባይ ክጥቀምሉ ብምሕሳብ መፅሕፍቶም ከምብቡ ዝረአየ ሓደ ምሁር ብፃይ ከም ዝበለኒ እዞም ናይ እከለ ኣህዱሲ ከምዚ ንሳቶም ጥራይ ዘንብቡ ክመስሉስ ኣብ ፍቐዶም ውፋራት መፅሓፍ የንብቡ? እዚስ ምስሉይነት እዩ ወዘተ ዘገርም እዩ። እዞም ብፆት ሓደ ነቲ ግዜኦም ይጥቀምሉ ነይሮም፣ በቲ ሓደ ከ ኣብነት ይኾኑና ነይሮም። ካብዚ ዝዓቢ ኣብነት ከዓ የልቦን፣ ናይ ብሓቂ ፀያህያን እዮም ነይሮም። ከምዚ መስለኒስ እቲ ብፃይ ኣርሒቑ ካብዘይ ምርኣይ ዝሃቦ ዓቀባዊ ሓሳብ እዩ ነይሩ። ኣብ ሃገርና እዚ ኣሉታዊ ኣረኣያ ገና ስለ ዘሎ ይመስለኒ ኣብ ነዊሕ ጉዕዞ ኣውቶቡስ ወይ ካልእ መጓዓዝያ፣ ኣብ እንዳሻሂ ወይ እውን ኣብ ትፅበየሉ ቦታ ወፃእተኛታት ወይ ፅልዋ ናይ ወፃኢ ዘለዎም ገለ ዜጋታት ጥራይ ከንብቡን ክፅሕፉን ትርኢ። ዝኾነ ወፃእተኛ ወይ ገይሹ ዝመፀ ሰብ ኣብ ዘዕርፈሉ ወይ ዝፅበየሉ ማለት ነፃ ግዜ ዝረኸበሉ ከንብብ ክፅሕፍ፣ ለጋስ ዜጋ እንተረኸበ ከዓ ሓቲቱ ክፈልጥ ህርድግ ይብል። እቲ ዘገርም ከዓ ዓርዩ ከይፈለጠ ዝመስሎ ብዛዕባ ጠባይ ህዝብና፣ ታሪክና ወዘተ ይፅሕፍ። ነዚስ ባዕልና እንተ ንፅሕፎ ዶ ይመሓሸን? ብዛዕባና ከዓ ባዕልና ኣነፂርና ስለ ንፈልጥ ብዛዕባና ንሕና እንተ ንፅሕፍ መጀመርያ ነትናትና ዜጋ መፍለጥናዮ፣ ቀፂልና ከዓ ንዝኾነ ካልእ ጉዱስ ወፃእተኛ። ኣብዚ ድሕሪ ሓርነት ተፈጢሩ ዘሎ ካብ ባዕዳዊ መግዛእቲ ናፃ ዝኾነ ሃዋው ሓሳባትካ ናይ ምግላፅ ናፅነት ስለ ዝኸፈተ ኣዝዩ ዘሐጉስ ኣንፈት ይረአ። ካብ ሰውራና ዝዕወት ንንሽዑ ባህ ዘብሉ ዘዘናግዑ ዝምህሩ ፅሑፋት ተራዮም። እዚ ከዓ ምጅማር ናይቲ ድሕሪ ሰውራ ዝሰዓበ ራብዓይ መድረኽ ክበሃል ይከኣል። እዚ መድረኽ እዚ ከምቲ ኣብ ግዜ ኣርባዓታትን ሓምሳታትን ኩነታት ዝጠልቦ ዘንፀባርቑ ዝነበሩ ፅሑፋት ከበርክት ጀሚሩ ኣሎ። ሃገራዊ ስምዒት ብዝተፈልዩ ሰባት ዝተፈላለየ ክብደትን ትርጉምን ይወሃቦ። ገለ ሃገርካ ምፍቃር ኣብ በዓላት ምስዕሳ፣ ባንዴራ ሃገርካ ምንብልባል ወይ እውን ሃገራዊ ስምዒት ኣሎኒ ኢልካ ምጭዳር ይወስድዎ። ሃገራዊ ስምዒት ሃገርካን ህዝብኻን ምፍታውን ምኽባርን ማለት እዩ። እዚ ኸዓ ኣብ ሰውራና ብሓድነት መሬትካ ምእማንን ምስዋእን ኣብ ከክንዲ ወዲ ሃገርካን ብጻይካን ህዝብኻን ምስዋእን ዝተረጋገጸ እዩ። ወዲ ሃገርካ ምኽባርን ምፍቃርን ግን ምስ ኣሉታዊ ቅንኢ ኣንጻር ወዲ ሃገርካ ከመይ ጌርካ ከም ትሕንክሎ ከም ትሕስሮ ምሕሳብ ፈጺሙ ኣይዛመድን እዩ። ሃገር ዝህነፅ ናይ ወዲ ሃገርካ ጽቡቕ እናሓጐሰካ፣ ጽቡቕ እናተመነኻሉን እናኽበርካዮን ብሓባር ሰሪሕካ ንምምዕባል እናተመነኻ ምስ ትኸይድ እዩ። ኣቦና ወልዳ ወልደ ማርያም ኣብ መጨረሽታ ለባኦም ከም ዝበልዎ መሪፅካ ሥልጣን ዝሃብካዮም መራሕትኻ ኽብር፣ ወዲ እከለይዚ ወዲ እከለይዚ ትበል፣ ካብ ቅንኢ ተጠንቀቑ ዝብል እዩ። ድሕሪ ናይ ክንደይ ዓመታት መሪር ተመክሮ ዝለበዋዚ መሃቦም ብቐሊሉ ዝግመት ኣይኮነን። ውድድር ኣየሃሉ ወይ እውን ጽቡቕ ምንዮት ኣየሃሉ ዝብል የለን። ተንኰል ምትሕንኳል ኣሉታዊ ቕንኢ ግን ምስ ምህናፅ ሃገርን ሃገራውነትን ኣይዛመዱን እዮም። ሃገርካን ወዲ ሃገርካን ኣሕሊፍካ መሃብ ክሕደት ስለ ዝኾነን ዘምፆ ሳዕቤንካ ዕንወት ስለ ዝኾነ ነዚ ተግባር እዚ ንክትፍጽም ዝደፋፍኡ ናይ ግዳም ይኹን ናይ ውሽጢ ሓይልታት ባህጊ ሓድነትን ምዕባልን ኤርትራ ዘይምነዩ ምህላዋ ምዝካር የድሊ። ነዚ ብውሕሉል ኣገባብ ብልቢ ወለድ እንሆ ዶክተር ክብርኣብ ብዘደንቕ ድራማዊ መልክዕ የቕርቦ። እዛ ኣዝያ ኣዘናጋዒትን ዝግብኣ መፀውዒ ባቢሎን ዝተባህለትን ፅሕፍቲ ውጥረት ብዘለዎ ሃለዋት ካብ ሻቕሎት ኣእትያ ሓንሳብ ምስ ጀመርካዮ ከየምበርካ መፈጽምታኡ ንምርኣይ ብህርፋን ዓጢዒቱ ዝሕዘካ መሳጢ ኣቀራርባ ኣለዋ። ኣገላልፃ ናይቶም ኣብቲ መጽሓፍ ዝጓነፉኻ ፍጻሜታትን ጠባያትን ከም ኣብ ህያው ትርእዮም ዘለኻ ይስምዑኻ። ናይ ብሓቂ ምልከት ቋንቋን ዓቕምን ትዕዝብትን ደራሳይ የረጋግጽ። ዝሕብን ውሕሉል ኣብነት እዩ። ዝርዝር ርእሰ ውሕልነታ ንምስትምቓር ግን ንኣንባባይ ሓድጋ። መቕድም ናይዛ መጽሓፍ እዚኣ ንምጽሓፍ ዕድል ምርካበይ ነቶም ንዝሃዋሁ ነፃነት ክነስተማቕር ሕይወትን ሃገርን ዝሃቡና ስዋዓትና ኣመስግን። ከምዚ ዝዓይነቱ ቐጻሊ ተበግሶ ክርኢ ኸዓ በዓል ምሉእ ተስፋየ። ዝኽርን ክብርን ንስዋዓትና ዓወትና ሓፋሽ ተጋዳላይ ዮሃንስ ሃብቲ ስላሴ ኣድሓኖም ኣባል ሚኒስትሪ ፍትሒ ኣስመራ ዕለት 23 ወርሒ 7
1995 ኣንታ ነዚ ሓደ ሰብኣይ ምዃን ክስእን ምሉእ ለይቲ እኳ ኢና ሃላ ክርኢና እንታይ ድዩ ነገራቱ ስቕዳ በል ገለ ናይ ውትድርና ትምህርትስ ይህልዎ እዩ ኣብኡ ዘሎ ሓይልን ቅልጥፋፍን ንበይኒ እዩ ወደ ከመይ ዝበለ ሰብኣይ መሲሉ እኳ ምሁር ዩኒቨርስቲ ዝወድአ እኮ እዩ ድሓር ከዓ ተጋዳላይ እዩ ነይሩ መስለኒ ዋ እሞ እንታይ ዳዮም ግበር ዝብልዎ እንድዒ ዝሰረቆ ናይ መንግስቲ ወረቓት ስለ ዘለዎስ ኣብ ትሕቲ ቐይዲ ክውዕል ኣሎ እዮም ዝብሉ ዘለዎ ዝሰረቀ ወረቓቐቲ እንታይ ወረቓቐቲ ወደ ወረቐት ሰሪቑ ኢልካ ዶ ከምዝሃላ ክትርኢ ኢኻ ዘይጠቅም ወረቓቐቲ ዶ ኢልካ ኢኻ ገለ ምስጢር ዘለዎ ወረቓቐቲ ይኸውን እምበር እዚ ኩሉ ላዕሊ ንታሕቲ እንደኣ እንታይ ክንብሎ ኢና 15 ደቂቕ ይገብር ኣብዛ ሜዳ ናይ ፈሮብያ ምስኣተ ወ ብጉምቡሕ ጉምቡሕ ነዛ መንገዲ ባቡር ስጊሩ ቁልቁል ክወርድ ርእ ዮ ነይረ ብድሕሪኡ ግን ናበይ ከም ዘበለ ንድዒ ርሑ ክኸይድ ዝኽእል ኣይመስለንን ኣብዚ ከባቢ እዩ ክህሉ ዘለዎ ፍዓስ ከበሉ ቁሩባ ስፋሕ ኣቢልና ንፈትሽ ካብዚ ክወፅእ የብሉን በለ እቲ ሓላፊ እቶም ምሉእ ምሸት ደድሕሪኡ ክስዕቡ ዝሓደሩ ወታደራት ብድኻም ኣካላቶም ራዕራዕ ኢልዎም ደው ምባል ስኢኖም ንቕልቁል ብምውራድ ናብ 3 ሸነኽ ገጾም ኣምርሑ 2 ንኢድ የማን ናብታ ኣብ ጐድኒ ትካል ምጓዓዝያ ዝነበረት ብልዕሊኣ መንገዲ ባቡር ዝተዘርግሓታ ድልድል ብሰላሕታ ጉምብሕ ጉምብሕ ብምባል ከምርሑን ከለዉ 3 ከዓ ናብታ ንኢድ ሰሜናዊ ምብራቕ ዝነበረት ሓፅብን ከባቢኣን እቲ ኣዛዚኦምን ምክትሉን ከዓ ንቅድሚት ንሸነኽ ምብራቕ ንገጾም ብምስጓም ፍተሸኦም ብደቂቕ ክካይዱ ጀመሩ ብድሕሪ ሓደ ፍርቂ ሰዓት ዝወሰደ ፍተሻ ኣሽንኳይዶ ንሳሙኤል ንኣሰር እግሩ እውን ክረኽቡ ኣይከኣሉ ካብ ቅድሚ ዓይኖም ከመይ ኢሉ ከምተሰወረ ከዓ ደንፀዎም እቲ ኣዛዝን ምክትሉን ንኢድ የማን ገጻ እተምርሕ ዝነበረት መንገዲ ኣጋር ሒዞም ተረፍ ብስጭቶም ኣብ ቅድሚኦም ፅሕ ኣእማን ብእግሮም እናቐልዑ ሓደ 50 ሜትሮ ርሕቕ ኢላ ናብ ዝነበረት ዒላ ገጾም ኣምርሑ ሳሙኤል ኣቐዲሙ ኣብታ ኩዕሶ መፃወቲት ሜዳ ክኣቱን ከሎ ደድሕሪኡ ክስዕብዎ ተዓዚቡ ስለ ዝነበረ ካብቲ ብብርሃን ናይታ ወርሒ ተቐዲዱ በሪሁ ዝነበረ ሰጣሕ ጐልጐል ተኣልዩ ነታ መንገዲ ባቡር ብምስጋር ቁልቁል ምስ ሓዘ እቲ ኣብ ቅድሚኡ ዝነበረ ሰፈር ቃልዕ መከላኸሊ ምሕቢኢ ዘይብሉ ከም ዝነበረ ተረድአ ብቐሊሉ ኣብ ሓደጋ ክወድቕ ከም ዝኽእል ንእለት ብምግማት ከዓ ነታ ኣብ ቅድሚኡ ዝነበረት መንገዲ ኣጋር ሒዙ ናብ ታዒላ ክበጽሕ ክብል ብድሕሪኡ ሓደ 30 ሜትሮ ርሒቖም ደርጓዕ ክብሉ ዝሰምዖም ምንቅስቓሱ ደው ኣቢሉ ናብ መሬት ተላሒጉ በጥ ብምባል ኣብ መጻጽኦም ክዕዘብ ጀመረ ንሓደ 3 ደቂቕ ዝኸውን ከዓ ደው ኢሎም ክዛረቡ ብርሑቕ ብብርሃን ናይታ ናደመቐት ትመጽእ ዝነበረት ወርሒ ተዓዘቦም ድምፆም ኣይሰምዖን እዩ ነይሩ ካብ ኣዘራረጋግሓን ኣተዓጻጽፋን ኣእዳዎም ክዛረቡ ከለዉ ግን እቲ ምፍታሾም ከም ዘየቋርፁ እንተኾነ ግን ስፍሕ ብዝበለ መንገዲ ነቲ ኸባቢ ክኸልዎ ከም ዝመደቡ ገመተ ብ3 ሸነኽ ፋሕ ክብሉ ምምራፆም ከዓ ኣበይ ከም ዘሎ ከም ዘይፈለጡ ብሃውሪ ጥራይ ላዕልን ታሕትን ይብሉ ከም ዝነበሩ ብርሃሉ ካብታ ዝነበራ ቦታ እንተርኣ ተንሲኡ ንእለት ከም ዝርእይዎ ስለ ዝፈለጠ ከዓ ዝገብሮ ጠፍኦ ኣብ ከባቢኡ ክዕቅቦ ዝኽእል ቦታ ኣይነበረን ኣብታ ዝነበራ ቦታ በጢሉ ከይጸንሕ ከዓ 2 ካብኣቶም በታ መንገዲ ኣእጋር ብእጋሮም ኣእማን እናቐልዑ ናብ ታዒላ ገጾም ክመጽኡ ተዓዘበ እታ ናይ መወዳእታ ደቂቕ ከም ዝመጸት ከዓ ተፈለጡ ሕይወቱ ኽድሕን ነቲ ዝረኸቦ ምስጢር ከዓ ክቃልዕ እንተ ደኣ ኮይኑ ነዞም እናቐረቡ ዝመጹ ዝነበሩ ወታደራት ክቐትሎም ከም ዝግደድ ኣይተጠራጠረን ካልእ ኣማራጺ እውን ኣይነበሮ እቲ ኣንጸላሊዎ ዝነበረ ሓደጋ እናቐረበ ምስ መጸ ህዋሳቱ ኣሰራርሕአን ክበልሕ ጀመረ
ኣዒንቱ በቲ ጽልግልግ ዝብል ዝነበረ ናይ ወርሒ ብርሃን መውፅእ መንገዲ ንምርካብ የማነ ጸጋም ቁልሕሊሕ በላ። እንተኾነ ግን ነቶም ኣብ ዘዝሓለፈት ካልኢትና ተጸግዕዎ ንቕድሚት ዝጓዓዙ ዝነበሩ ወታሃደራት ብደቂቕ ካብ ምዕዛብ ኣይቋረጸ። ሃንደበት ከዓ ኣቐዲሙ ዘይቕለበሉ ሕማቕ ጨና ናብ ኣፍንጩ ብምቕራብ ሰርነቖ፣ እንታይ ከም ዝኾነ ስለ ዘይፈለጠ ብኣፍንጩ ፊፊፍ እናበለ ምንጭ ናይቲ ሽታ ንምልላይ የማነ ጸጋም ቈላሕታ ሰደደ። ካብታ ኣብ የማናይ ጐኑ ዝነበረት ዒላ ይመጽእ ከም ዝነበረ እውን ገመተ። እዚ ኸዓ ኣቐዲሙ ዘይሓሰቦ ናይ ምሕቢኢ መንገዲ ኣብርሃሉ። ብበጠበጥ ናብታ ዒላ ብምጽጋዕ ቀስ ኢሉ ርእሱ ኣልዒሉ ንታሕቲ ናብታ ኽፍቲ ዒላ ቈላሕትኡ ሰደደ። ካብታ ዒላ ንላዕሊ ዝወፅእ ዝነበረ ኣዝዩ ሕማቕ ሽታ ንሰናብኡ ዓበሶ። ልቡ ዕግርግር፣ ርእሱ ጭርውርው ኢልዎ ኸዓ ንእለት ከም ብሓድሽ ናብ መሬት ተላሒጉ ዝቕልጥፉን ዓሚቑን ምስትንፋስ ነቲ ረሳሕ ኣየር ካብ ሳምብኡ ኸውፅኦ ፈተነ። ተመሊሱ ናብ ውሽጢ እታ ዒላ ኽርኢ ስኽፍክፍ በሎ። ተኾነ ግን ካልእ ዝሓሸ ኣማራጺ ኣይተኸፍተሉን። ከም ብሓድሽ ርእሱ ኣልዒሉ ኣፍንጭኡ ብኣጸብዑኡ ብምሕታም ንውሕ ንዝበለ ጊዜ ነታ ዒላ ምርመራ። ብግምት 10 ሜትሮ እዩ ዝኸውን ነይሩ ዕምቆታ። ማይ ነይርዋ፣ ተኾነ ግን ረሳሕ ኮይኑ ሞይቶም ዝበስበሱ ኣኽላባትን ደማሙን ኣብ ልዕሊኡ ተንሳፊፎም ነቲ ሕማቕ ሽታ ጠንቂ ኸም ዝነበሩ ኣረጋገጸ። እቲ መደያይቦ ኣብ ሸነኽ ምዕራብ መንደቕ ዒላ ካብ ብርሃን ናይ ታወርሒ ርሒቑ ኣብ ጸልማት ከም ዝነበረ እውን ተዓዘበ። ከም ብሓድሽ ገጹ መሊሱ ናብቶም ምሉእ ምሸት ብዘይምቁራጽ ካህድንዎ ተሓደሩ ወታደራት ቈላሕታኡ ሰደደ። ኣብኡ ኸም ዘሎ ኸይፈለጡ ናብኡ ገጾም ብምምራሕ ሓደ 30 ሜትር ርሒቖም ብዘየማትእ መንገዲ ንቕድሚት ክግስግሱ ኸዓ ተዓዘቦ። ካልኣይ ከይሓሰበ ብዘይነግፈረግ ምስ መንደቕ ናይቲ ዒላ ኣካላቱ ብምልሓቅ ብዝተኻእለ መጠን ርእሱ ኸየል ዓለ ናብታ ዒላ ኣተወ። ኣብኡ ነቲ ዝሓልፍ ዝነበረ ካልኢታት ካብ ውሽጢ ባሕሪ ኸብዱ ናብ ኣፉ ገጹ ዝውንጨፍ ዝነበረ ናይ ዕግርግርን ተምላስን ስምዒቱ ብምቅላስ ርእሱ ኸየል ዓለ ዕቑባ ክረኽበሉ ኣብ ዝኽእል ዕምቆት ናይቲ ዒላ ወሪዱ ናብቲ ጸልማት ምስ መንደቕ ተላሒጉ ናይ መወዳእታ ውፅኢት ክጽበ ጀመረ። ብዙሕ ኃይጸንሐን ድምፂ ናይቶም ክልተ ወታደራት እናቕረቦ መጽ እንታይ ይብሉ ከም ዝነበሩ ብንጹር ክበርሃሉ ኣይከዓለን። ግን ካብ ኣደማምጽኦም ብስጭትን ድኻምን ከም ዝነበሮም ጥራዩ ክርዳእ ክኢሉ። ድኅሪ ቕሩብ ካልኢታት ጽላሎቶም ኣብቲ ምብራቓዊ መንደቕ ናይታ ዒላ ብምውዳቑ ኣዝዮም ቀሪቦም ከም ዝነበሩ ተገንዘበ። ንሓጺር ጊዜ ኣይተዛረቡን። ኣበይ ከም ዝነበረ ዝሕብር ሓደ ሓደ መረዳእታ ንምርካብ ኣእዛኖምን ኣዒንቶምን ጽልው ዝነበሩ ኮይኑ ከዓ ተሰምዖ። ንሱ እውን ብዝተኻእሎ መጠን ምንቅስቓሱ ዓጊቱ ትንፋሱ ጸቒጡ ስቕ በለ። እቲ ኣብታ ደቂቕ እቲኣ ዝነበረ ፍጹም ጸጥታ እዝንኻ ዝኹርኩሕ ነይሩ። ድኅሪ ቕሩብ ደቓይቕ ካብቶም ብሸነኽ ደቡብ ዝወፈሩ ወታደራት ተስፋ ናይ ምቑራጽ ድምፂ ብርሑቕ ተሰምዐ። ኣስዕ ባቢሉ ኸዓ ሓደ ኻብቶም ኣብ ጥቕኡ ዝነበሩ ወታደራት ኦህዋ ኣበይ ደኣ ኣቢሉ ኽንብል ኢና፣ ከምቲ ዝነበሮ ራሕቀ መቸም ካብዛ ቦታ እዚኣ ኸህድም ክህቅን ከሎ ኽንርእዮስ ናይ ግድን እዩ፣ ክወፅእ ከዓ ኣይረኣና ናበይ ደኣ ኣቢሉ በለ። ግዲ ይብልካን ካብዚ ኣከባቢ ዝስ ኣይወፅን እዩ። ተዝወግሕ ከዓ እኮ ጽቡቕ ነይሩ ብቐሊሉ ምርኣናዮ። እዛ ቦታ እዚኣ ኸዓ ምሕቢ ይብላን ምርኸብናያ ነርና። ሰዓት ክንደይ ከኾይኑ? ሰዓት 10 ትብላላ ሰዓተ መንጓሕሲ ግደፎ ጌና እዩ። እንታይ ደኣ ምግባር ሓይሽ ኣብዚኣ ምጽባያ ታተሓሸት። እዛ ቦታ እዚኣ ንዂሉ ዝኸባቢ ስለ ተርኢ ወስ እንተበለ እውን ክንረኽቦ ኢና። ቁሩብ ጥራይ ዓቕሊ ንግበር። ሳሙኤል ሒዝዎ ዝነበረ ቦታ ብጸልማት ተጐልበበ ኾይኑ ጊዜያዊ ዕቕባ ዝህቦ ደኣ ይኹን እምበር ምቹእ ኣይነበረን። ኣእጋሩን ኣእዳውን ሓጺን ናይቲ መደያይቦ ሒዙ ብዙሕ ስለ ዝገበረ ክደክም ክድንዝዝ ጀመረ። ከይንቀሳቐስ ከዓ
ድምፂ ከይገብር እሞ ከይሰምዕዎ ፍርሐ። እቲ ዝነበሮ ቦታ ጸቢብ ንምውስዋስ ዕድል ዘይህብ ኮይኑ ካብ ታሕቲ ካብ ትረሳሕ ማይ ዝመጻ ዝነበራ ማዕለያ ዘይብለን ጣንጡ ንላዕሊ ብምድያብ ኣብቲ ክዳን ዘይለበሰ ኣካላቱ ንኸስኦ ክወሳወስ ስለ ዘይክእል ግን ብፍላይ ኣብ ገጹ ኣበይ ዒንቱ ኣብ ፍንጫኡ ብምንካስ ሰላም ከልኦ ሰስ ንኽብለን ኢሉ ከወሳውስ ኣይደፈረን ድላየ ንግበራ ብምባል ከዓ ስቕ ኢሉ ክንከስ መረፀ። ድሕሪ ቕሩብ ግዜ እቶም ካልኦት ወታደራት እውን ፈተሻኦም ወዲኦም ዋላ ሓደ ነገር ክረኽቡ ስለ ዘይከኣሉ ተመሊሶም ምስቶም ኣብ ጥቑኡ ዝነበሩ ወታደራት ተጸምበሩ። ቁፅሮም ክንደይ ከም ዝነበረ ኣይፈለጠን። ካብታ ዝነበርዋ ቦታ ንምኻድ ግን ኣይተንቀሳቐሱን። ሽዑ ሓደ ካብኣቶም ኣታ ኣይጨንወኩም እንዲ ዝ ቦታ ኣነሲ ከብደይ ነፍዒኒ ንዑናይ በጃኻትኩም ካብዚ ነልግስ ኢሉ ተወከሶም። ሳሙኤል ድምፁ ሓቢኡ ኣብታ መንደቕ ተላሒጉ ነተን ብድቓምን ብምድንዛዝን ክጠልምኦ ዝቀራረባ ዝነበራ ማሕውሩ ኸጽንዕና ተቓለስአ ብልቡ ክኸድሉ ጸለየ። ሓንደበት ከዓ ኣብ እግሩ ለመም ዝብል ሓደ ነገር ተሰምዖ ልቡ ብፍርሃት ህርመታ ኽልዕል ጀመረ። ናይ ላዕልን ታሕትን ኣስናኑ ብምጥባቕ ከዓ እውይ ካብ ምባል ተቖጠበ። መጀመርያ እቲ ለመም ኢሉ ኣብ እግሩ ዝለገቦ ተመን ኮይኑ ተሰምዖ እንተኾነ ግን ብዙሕ ከይጸንሐ እቲ ለመምታ ቅድም ናብ ክሳዱ ድሓር ከዓ ናብ ገጹ ደየበ። ቀስ ኢላ ኸዓ ሓንቲ ንጭዋ ካብ ክሳዱ ንእዝኑ መርገጽ ብምግባር ኣብ ርእሱ ሓኹረት። ንቕሩብ ካልኢታት ላዕልን ታሕትን ኰለልን ምስ በለት ከዓ ጫፍ ናይቲ ነዊሕ ጭርኣ ኣብ መእተዊ ኣፍንጩ ብምንቅስቓስ ሕርኽርኽ ክብሎ ጀመረ። ኣፍንጫኡን ከናፍሩን ብምንቕናቕ ነቲ ጭርኣ ካብ ገጹ ንኸልግስ እኳ ተፈተነ ኣይኮነሉን። ከይተፈለጦ ኸዓ ክዓግቶ ዘይክእል ብርቱዕ ናይ ህንጣሰ ስምዒት ተሰምዖ። እንጥሸው እንተበለ ዝኸትሎ ጸገም ብምርዳእ ሓንደበት ኢዱ ናብ ርእሱ ሰዲዱ ነታሓንጭዋ ብሕቋ ዓትዒቱ ብምሓዝ ናብ ታሕቲ ናብቲ ማይ ደርበያ። ነቲ እንዳለዓለ ዝመጽእ ዝነበረ ናይ ምህንጣ ስምዒቱ ኣፍንጩ ብኽልተ ኣጸብዕቱ ብምዕባስ ኣፍሸሮ። ኣብ ታሕቲ ኣብቲ ዒላ ጦብላሕ ዝብል ድምፂ ዝሰምዑ ወታደራት ዘረብኦም ኣቋረፁ። ሰሚዕካ ዶ? ኣብ ውሽጢ እዛ ዒላ እዚኣ ገለ ነገር ኣሎ በለ ሓደ ካብኣቶም ናብ ኣፍ ናይታ ዒላ ገጹ እናምርሐ። ኩሎም ቶም ወታደራት ነታ ዒላ ከቢቦም ታሕቲ ክጥምቱ ጀመሩ። ብዙሕ ግዜ ኣይጸንሑን። ኣፍንጫኦም ብኢዶም ብምዕባስ ንድሕሪ ተመልሱ። ገሊኦም ከምልሱ ገሊኦም ከዓ በቲ ናይቲ ጨና ብርታዐየ ሕማም ርእሲ ሒዝዎም መታልሖም ብእዳዎም እናደረዙ ጽሩይ ኣየር ብምስትንፋስ ናይ ሕማም ስምዒቶም ክኣልዩ ተቓለሱ። ንሓደ ሓሙሽተ ደቂቕ ዝኸውን ተዛረበ ሰብኣይ ነበረን። በብሸነኹ ንናይ ገዛእ ርእሱ ናይ ውልቀ ስቅያት ጥራይ ቈልሕታ ሃበ። ሳሙኤል በቲ ካብ ቅጽጽሩ ንላዕሊ ዝኾነ ምኽንያት ብዝወሰዶ ስጉምቲ ንሕይወቱ ኣብ ሓደጋ ስለ ዘውደቓ ምስተናናጹ ብልቡ እናተራገመ ኣካላቱ ብዝተኻእለ መጠን ምስቲ ናይቲ ዒላ መንደቕ ብምልልሓቅ ንምምስሳል ፈተነ። እተን ካብ ላዕሊ በቲ ካብ ታሕቲ ዝመጽእ ዝነበረ ሽታ ሰንቢደን ዝሃደማ ኣዒንቲ ተመሊሰን ከም ዝመጻ ጥርጣሬ ኣይነበሮን። ከምታ ዝፈርሃ ኸዓ ኣርባዕተ ዒንቲ ተመሊሰን መጻ። እንተኾነ ግን እቲ ካብ ታሕቲ ዝመጽእ ዝነበረ ሽታ ብርቱዕ ስለ ዝነበረ ነዊሕ ብምጽናሕ ክምርምራን ክፍትሻን ኣይከኣላን። ኣብዛ ውሽጢ ዒላ ክህሉ ይኽእል እዩ በለ ሓደ ካብቶም ወታደራት። ዓቢድካ ዲኻ ከብዱ ተነፊሒ ዶ ኸመውን? እዚ ሽታ እዚ ንዓና ሃብ ላዕሊ ከሎና ዝገብረና ዘሎ ኣይትርኢ ንዲኻ ህዋ ብሓደ ኣፊቱ ሰብ ዶይኮነን እዩ። ኣነስ ኣብዛ ዒላ ኣሎ ኢለ ኣምንን እየ በለ ትኸልኣይ። ኣበይ ዳኣ እሞ ኸይዱ ክንብል ኢና ተዓዘብን ዶ? ብጀካ እዛ ዒላ እዚኣ ኻልእ ምሕብኢ ቦታያ ኣሎ ዲ ብዚ ኸባብ እዚ? ኣነስ ካብ ድሓር ንጠዓስ ሕጂ ዝገበርና ጌርና ንፈትሻ ምበልኩ በለ ኣቐዲሙ ዝተዛረበ። ሓወይ ኣፍንጫኻ ድልድል ይመስለኒ። እንሆ ፈረስ እንሆ ሜዳ፣ ተደሊኻ ባዕልኻ ዳኣ እተዋ መለሰ ተኸልኣይ። ከምዚ ብምባል ንቕሩብ ደቓይቕ ምስ ተኸራኸሩ እቲ ሓላፊ እዚ ዘባእስ የብሉን ሓዲኹም እሞ ኺዱ መብራህቲ ካብታ መኪና የምጽእ ካልእ እንተተረፈ
ካብ ጣዕሳ ክንድሕን ኣፍንጫና ሓቲምና የግዲ ክንርእን ክንምርምርን ኢና ብምባል ትእዛዙ ኣመሓላለፈ። ሳሙኤል በቲ ዝሰምዖ ኩሉ ኣዝዩ ርዓደ። ብቐሊሉ ኣብ መፈንጠራ ናይቶም ምሉእ ምሸት ክስዕብዎ ዝሓደሩ ወታደራት ብምእታዉ ኸዓ ኣቖጥዖ። ንጸገሙ መፍትሒ እንተረኸበ ንየማነ ጸጋም ቊሊሕሊሕ በለ። እታ ዒላ ብላዕሊ እንተ ዘይኮይኑ መውፂኢ ምሕቢኢ ኣይነበራን። ድምፂ ኣእጋር ናይቲ መብራህቲ ከምፅእ እናርሓቐ ዝኸይድ ዝነበረ ወታደር ከዓ እታ መቃልዒቱ ጊዜ ነዊሕ ከም ዘይትጽንሕ ኣመተን። ብመታልሑ ረሃፅ ኰረር ኰረር በለ። ኣእዳውን ኣጋሩን ከኣረብረባ። ኣዒንቱን ኣእዛኑን ኣእምሩኡን ግን ነቲ ኣንጸላሊዎ ዝነበረ ሓደጋ ብምግማት ንዝኾነ ይኹን ናይ ምህዳም ዕድል እንተረኸባ ከጸናትዋ ጀመረ። ዝብልዎን ዝገብርዎን ጠፊእዎም። ናይታ መብራህቲ ምምጻእ ክጽበዩ ጽንሑ ወታደራት ሓንደበት ብሸነኽ ደቡብ ኣብ ጥቓቲ ናይ መንገዲ ባቡር ድልድል ኰርማሕማሕ ዝብል ናይ ምንቅስቓስ ድምፂ ስለ ዝሰምዑ ንእለት ቈላሕቶኦም ናብኡ ሰደዱ። ሕጉብ ሕጉብ ኢሉ ኸሃድም ዝፍትም ዝነበረ ፍጥረት ስለ ዝረአዩ ከዓ ነና ሓድሕዶም ተጸዋዊዖም ተራእዩ ብዘይፈልጥ ፍጥነት ውያኦም ናብቲ ቦታ ገጾም ኣቕሉ። እቲ በሊሕ ኣእምሮ ናይ ሳሙኤል በቲ ዝረኸቦ ኣጋጣሚ ብምጥቃም ንኣካላቱ ካብ ታሕቲ ካብቲ ዝነበሮ ዕምቆትን ላዕሊ ገጹ ከም ዝውርወር ገብረ። ካብቲ ዒላ ንክወፅእ ሓደ ዓሰርተ ዝኾነ መርገጺ ምስ ተረፍኦ ሓንቲ ካብተን ኣጽኒዑ ዝረገጸለን ሓፃውን ኣብ ሰንኮፍ ግዲ ጸኒሓ ካብቲ መንደቕ ተነቒላ ንታሕቲ ናብቲ ጨናዊ ማይ ጦምበላሕ ኢላ ኣትወት። ሳሙኤል እግሩ ኣብ ድልድል ቦታ ብዘይምርጋጹ ንታሕቲ ሸታሕታሕ ብምባል ወረደ። ኣብ መወዳእታ ኸዓ ንሓንቲ ካብተን መደያይዎ ሓፃውን ሒዙ ኣእዳዊ ክሳብ ዝምናዕተን ጠልጢሉ ደው በለ። ኣብ ኣእዳዊ ብርቱዕ ቃንዛ ተሰምዖ። ክዳውንቱ ብመጠኑ ተቐዳዲዱ ምስቲ መንደቕ ናይቲ ዒላ ብምርጻም ዝተኸላበተ ኣካላት እውን ተለሓሒፁ ደም ቲፍቲፍ በለ። ንኽርድኦ ዘይከኣለ ኻልኢታት ኣእምርኡ ደንዚዙ ምሕሳብ ሰኣነ። እዚ ስለ ዝኾነ ከዓ ካብታ ዝነበራ ቦታ ከይተነቓነቐ ስቕ በለ። ድሕሪ ቕሩብ ካልኢታት ግን እቲ ዝነበሮ ቃንዛ ንእምርኡ ከም ብሓድሽ ኣብልሖ። ከባቢኡ ብዕቱብ ገምገመ። እቲ ዝረኸቦ ዕድል ንነዊሕ ክጸንሕ ከም ዘይክእል ብምእማን ከዓ ሓድሽ ሓይሊ ረኺቡ ንላዕሊ ብምውንጫፍ ኣብ ምእተዊ ናይታ ዒላ በጽሐ። ርእሱ ቀስ ኣቢሉ ድሕሪ ምውፃእ ሕቖ ናይቶም እንዳረሓቑ ዝኸዱ ዝነበሩ ወታደራት ተዓዚቡ ካብታ ዒላ ብፍጥነት ብምውፃእ ናብታ ንሸነኽ ሰሜናዊ ምብራቕ ዝነበረት ሓፅቢ ገጹ ክሃድም ጀመረ። እቶም ናብታ ድልድል ተጓይዮም ዝበጽሑ ወታደራት ምንጪ ናይቲ መጀመርያ ዝሰሓቦም ብሕጉብ ሕጉብ ዝሃድም ዝነበረ ፍጥረት ሓንደበት በርሃሎም። እቲ በቲ ጉያኦም ዝረዓደ ኸልቢ እንዳ ነብሐ ንማጭኾት ኣቢሉ ኣንቈልቂሉ ብምኻዱ መንነቱ ስለ ዝበርሃሎም እንዳላህሉ ደው ብምባል ብዕድሎም ተራጎም። እንታይ ዝበለ ለይቲ በጃኻ ጸገም ኮይኑና ኦፍ በለ ሓደ ኻብኣቶም ብሕርቃን። እቲ ኻልኣይ ከይመለሰ ኸሎ ግን ሓንደበት ተቐሊዑ ገልደምደም ናይ ዝበለ ታኒካ ድምፂ ሰሚዖም ንእለት ፈዚዞም ተረፉ። ኲላቶም ከዓ ናብቲ ምንጪ ናይታ ድምፂ ኢሎም ዝገመትዎ ቦታ ናብታ ዒላ ገጾም ተጠውዮም ጠመቱ። ኣብቲ ጊዜ እቲ ግን ምንም ዝረአይዎ ወይ ዝሰምዕዎ ነገር ኣይነበረን። ሳሙኤል ካብታ ዒላ ወፂኡ ንቕድሚት ኣብ ዝተወርወረሉ ጊዜ ኣብ ቅድሚኡ ኸይረአያ ጽንሐት ቁራጽ ገረውኛ ብዘይፍላጥ ሃሪምዋ ገልጠምጠም ብምባላ ብስምባዴ ንመሬት ተሓቒፉ በጥ በለ። ድሕሪ ቕሩብ ካልኢታት ካብቲ ዘለዎ ቦታ ከይተላዕለ ቈላሕትኡ ናብቶም ርሕቕ ኢሎም ከይዶም ዝነበሩ ወታደራት ምስ ሰደደ ኸዓ ከምቲ ኣቐዲሙ ርእዎም ዝነበረ ሕቖም ዘይኮነስ ኣፍ ልቦም ሂቦሞ ብምርኣዩ ነቲ ናይታ ቁራጽ ገረውኛ ድምፂ ሰሚዖም ቈላሕትኦም ናብ ኣገጾም ከም ዘቕንዑ ተገንዘበ። ጊዜ ነበሮን ተመሊሶም ናብኡ ገጾም ከም ዘምርሑ ይተጠራጠረን። ነቲ ዝነበሮ ናይ ምህዳም ዕድል ከጥፍኦ ኣይደለየን። ዝመጽእ ይምጻእ ብምባል ካብታ ሓቒፍዋ ጽንሐ መሬት ተላዒሉ ናብታ ሓጽቢ ገጹ ሓደ መሬት ጸልሚቱ ጽልግልግ ይበል ደኣ እምበር ድመቕቲ ወርሒ ብምንባራ ከባቢኻ ንምርኣይ ስለ ዘየጸግም ናብታ ሓጽቢ ተመርዓ ቕበት ምስ ሓዘ ቅሉዕ ቦታ ብምንባር እሞ
ብቐሊሉ ስለ ዝተረአየ እቶም ወታደራት ኣውኣው እናበሉ ናብኡ ገጾም ክጐዩ ጀመሩ። ጸግዒ ጸግዒ ብኢድ ጸጋም ናይቲ ሓስቢ ምሕላፍ ንትካል ዓለማዊ ናይ ምግቢ ፕሮግራም ንጸጋሙ ጐሲዩ ነቲ ኣብቲሰጣሕ ጐልጐል ዝነበረ ስዑ ናይ ቀላሚጦስ ኣግራብ ጸግዒ ብምግባር ካብ ሓደ ገረብ ናብ ካልእ እናተሰጋገረ ናብ ቤት ገርቢሽ ንማይ ባሕርያ ኣቢሉ ገስገሰ። ንህለ ሃድም ሓዛይቲ ስደድ ኣብተን ኣግራብ ኣሎ ገሌኹም ብላዕሊ ቋልፁ ሕጂ ኣዘላትናዕድል በለቲ ሓለቓ ፍርቆም ብየማን ፍርቆም ብጸጋም ናይቲ ሓፅቢ ብምጉያይ ምክትታሎም ኣድምዑ። ሳሙኤል ካብቲ ሰጣሕ ጐልጐል ብምውፅኡ ነታ ናብ ሜዳ ቴኒስ ትወስድ መንገዲ ሒዙ መንገዲ ባቡር ብምቁራፅ ናብ ቀላይ ባሕርያት ተመርሐ ዓቐበት ደይቡ ኣብ ክሳድ ደው ድሕሪ ምባል ንቕሩብ ካልኢታት ንድሕሪት ተመልከተ። እቶም ወታደራት ኣብ ክልተ ተኸፊሎም ብኽልተ ኣንፈታት ይስዕብዎ ከም ዝነበሩ ምስ ተዓዘበ ኸዓ መሬት ብናይታ ወርሒ ድምቀት ኣዝዩ እናበረ ይኸይድ ስለ ዝነበረ ከምዚ ኢሉ እንተቐጸለ ከይተታሕዘ ነዊሕ ከም ዘይጸንሕ ብምእማን ተወዋፃእኒኣ ኢሉ ዝገመተ መንገዲ ሒዙ ናብቲ ናይ ቀላይ ባሕርያ ኣዝዩ ቆራርማይ ብጫሙኡን ክዳውንቱን ተኣሊኹ ንባር ላጌቶ ገጹ ብምሕምባስ ካቋርጥ ጀመረ። ምኩር ሓምባሳ እዩ ነይሩ። ኣብ ፍርቂ ምስ በጽሐ ንኢድ ጸጋሙ ቅሩብ ርሕቕ ኢሉ ብማይ ዝተዋሕጡ ሓያሉ ኣግራብ ምንባሮም ተዓዘበ። እንታይ ከም ዝገብር እናሓሰበ ናብቲ ዝመጸሉ ገማግም ናይቲ ባሕሪ ቈላሕትኡ ምስ ሰደደ ኸዓ እቶም ወታደራት ብጐኒ እቲ ባሕሪ ኣብ ዝነበረት ንቤት ግርግሽ ትወስድ መንገዲ ከም ዝተኣኻኽቡ ፈለጠ። ንእለት ተገልቢጡ ብርእሱ ናብ ውሽጢ እቲ ማይ ብምእታው ኣካላቱ ልዕሊ ማይ ከይወፀ ብውሽጢ ውሽጢ ናብተን ኣቐዲሙ ዝተዓዘበን ኣግራብ ገጹ ኣምርሐ። ብውሽጢ ኣጉናድ ናይተን ኣግራብ ብመጠኑ ክርኢ ስለ ዝኽኣለ ኸዓ ኣብኡ ምስ በጽሐ ኣብ መንጎአን ጸብለሊሉ ንላዕሊ ብምውፃእ ምንቅስቓሱ ዓቂቡ ብድሕሪአን ተሓቢኡ ግዜያዊ ዕቑባ ክረክብ ከኣለ። እቶም ወታደራት ደንጽዎም ንቕድሚት ንድሕሪት ንጐኒ እንተጠመቱ ነዚ ብርግጽ ኣብ ትሕቲ ቕጽሮም ክእትውዎ ተኣማሚኖምሉ ዝነበሩ ሰብኣይ ክርእዎ ኣይከኣሉን። ብርሑቕ ናብቲ ቐላይ ቈላሕቶኦም ምስ ሰደዱ ዝንቀሳቐስ ነገር ኣይነበረን። ዓይንቶም ነቲ ኩነታት ክቕበልኦ ኣይከኣላን። ኣብቲ ጐዳ ጕድስ ከበጃኻትኩም ረአዩ፣ ንስኻትኩም ከዓ ኣብቲ ገማግም ቀላይ ኣብ መንጎ ተቐላሚጦስ ኢሉ ኣዘዘት ሓላፊ። ሳሙኤል ግን ክርከብ ኣይከኣለን። ንሓደ 10 ደቓይቕ ላዕልን ታሕትን ምስ በሉ ከዓ ፈጺሞም ኣሰሩ እውን ክረኽቡ ጸገሙ። ዝገብርዎ ኻልእ ስለ ሰዓኑ ከዓ ብግምት ኣእጋሮም ናብ ዝወሰዶም ነታ መንገዲ ተኸቲሎም ንሜዳ ቴኒስ ገጾም ኣቕኑዑ። Thank you.